ሰልፊ ሞደራት ብዝሒ ቁጽሪ ሓተቲ ዕቑባ ሽወደን ክጎድልን መግትኢ ክግበረሉን ክፍሊ ዜግነት እውን መርገጺኡ ከትርርን ጸዊዑ። ምምሕዳራት ፖሊስ ሽወደን ገጽ ሰብ ብምልላይ ገበነኛ ንምርካብ ዝሕግዝ ሶፍትዌር ኣብ ስራሕ ክውዕል ከም ዘፍቀዱ ተነጊሩ። ዕዙዝ ሰላምታና ተቐበሉ ተኸታተልቲ ዜና ኣልኮምፒስ፣ ከመይ ቀኒኹም? ኣርእስቲ ዜና ኢኹም ክትከታተሉ ጸኒሕኩም። ንዝርዝራቱ ንምክትታል ዝዕድመኩም ሳሙኤል ሓጎሴ። ሰናይ ምክትታል። ብኣኽራርነቱ ዝልለ ሰልፊ ሞደራት ብዝሒ ቁጽሪ ሓተቲ ዕቑባ ሽወደን ክጎድልን መግትኢ ክግበረሉን ክፍሊ ዜግነት እውን መርገጺኡ ከትርርን ጸዊዑ። ሞደራትና ነዚ ዝጸውዐ ኣብ ዝሓለፈ ሰሙን ኣብ ዝገበሮ ገምጋማዊ ስሩዕ ኣኼብኡ ምዃኑ እዩ ማዕከናት ዜና ስዊድን ዝሕብራ ዘለዋ። ንሱ ኣብ ኣኼብኡ ብዙሓት ሓተቲ ዕቑባ ናይ ዝሓለፈ ዓመት ልዕሊ 21,000 ምንባሩ ከም ዘተሓሳሰቦን ኣብ ዝቕጽል ዓመት ካብዚ ዘለዎ ቁጽሪ ናብ ዝተሓተ ኣሃዝ ማለት ካብ 5 ክሳብ 8,000 ክወርድ ክጸዓረሉ እዮም ዝጽውዑ ዘለዉ። ኣብ ህላወ ሓተቲ ዕቑባ ተሪር ተቓውሞ ከም ዝውንን ዝንገረሉ ሰልፊ ሞደራት ከም መቐጸልታ ናይቲ በጨቕ ዘብሎ ጽልኢ ህላወ ናይ ሓተቲ ዕቑባ እዩ ነዚ መርገጺ ክወስድ ዝግደድ ዘሎ። ብዘይካዚ ሃገረ ስዌድንን መንግስትን ኣብ ኣወሃህባ ዜግነት ክምላእ ዝግባእ ረቋሒታት ከዛይድን ሕግታቱ ከትርርን ጸዊዑ። እዚ ብምኽንያት ቋንቋን ሽወደን ዘቤታዊ ኣፍልጦን ዘይብሎም መንበሪ ፍቓድ ስዊድን ዝውንኑ ዜጋታት ስክፍታ ብምፍጣር ወነንቲ ናይ ሽወደን ዜግነት ዘይምዃን ሃቐነ ብዙሓት ዝቃወምዎ እኳ እንተኾነ ነታ ሃገር ዘዋጽኣ በዚ ዘውጸናዮ ኣካይዳ ጥራይ እዩ። ነዚ ቅጥዕታት ዘየማልኡ ዜጋታት ግን ዜግነት ሃገር ሽወደን ንምውናን ብቑዓት ስለ ዘይኮኑ ክፍሊ ዜግነት ናይ ምንጻግ ምርጭኡ ከተግብሩ እዮም ሞደራት ብትሪ ይጽውዑ ዘለዉ። ዜጋታት ነዚ ዓበይቲ ነገራት ምውናን ምንባሮምን ንምውሓስን ኣብ ቋንቋ ዓቕሞም ክብ ከብሉን ኣብ ዘለዎ ሕብረተሰብ ንምንባር ዘድሊ ረቋሒታት ከማልኡን ክጋደሉን እየን ሰልፍታት ስዊድን ብቐጻሊ ዝጽውዓ። ምምሕዳር ፖሊስ ሽወደን ገጽ ሰብ ብምልላይ ገበነኛ ንምርካብ ዝሕግዝ ዝተኣታተወ ምህዞ ሶፍትዌር ኣብ ስራሕ ክውዕል ከም ዘፍቀደ ገሊጹ። እዚ ዝተገልጸ ምምሕዳር ፖሊስ ሽወደን ዝርከብ ክፍሊ ዲጂታላዊ ምርመራታት ዝለዓለ ስልጣን ዝውንን በዓል መዚ ከም ዝወሰነ እዩ ተገሊጹ። እዚ ኣብ ምርካብ ገበነኛታት ዓቢ ቅልጣፈን ኣስተዋጽኦን ክገብር ምዃኑ ዓቢ ትጽቢት ዝንበረሉ ዘሎ ዲጂታላዊ ምህዞ ሶፍትዌር ኣብ ቅልጡፍ ግዜ እዩ ኣብ ስራሕ ክውዕል ፍቓድ ረኺቡ ዘሎ። ኣብ መዓልታዊ ብዓሰርተታት ኣሽሓት ዝቑጸሩ ገበናት እዮም ዝፍጸሙ ዝበለት ናይ ስራሕ ተመራማሪት ኤልዛቤት ሌተት፣ እዚ ካብን ናብን ኣብ ምርመራን ገበነኛታት ኣብ ምርካብ ዝጠፍእ ዝነበረ ሃልኪ ግዜ ብገለ ሸነኹ ቅልጣፈኡ ክብርኽ እዩ ዝብል ግምት ኣሎኒ ክትብል ምስ ሬድዮ ስዊድን ኣብ ዝገበረቶ ቃለ መሕትት ገሊጻ። እዚ ኣብ ሰነዳት መዛግብ ፖሊስ ጥራይ ዝተርፍ መዝገብ ምስላዊ ስእሊ ምስጢር ገበነኛታት ጥርጡራት ጥራይ ዘይኮነ፣ እንተላይ መንነት ንጹሃት ሰባት ማለት ፕራይቬሲ ዓቃባዊ ኣብ ርእሲ ምዃኑ ዝያዳ ሓላፍነት ዝወስድ ስለ ዝኾነ፣ ኣሉታዊ ጎኒ ክህልዎ ከም ዘይክእል እያ ኣብ ዕላል ኣብሪሃ ዘላ። እዚ ኣብ መስርሕ ምፍታን ዝጸንሐ ገበነኛታት ዘቃልዕ ምህዞ ሶፍትዌር ኣብ ዓሚቕ ምርመራን ፈተሻን ድሕሪ ምጽናሕ፣ ደረጃ ብቕዓቱ ኣብ ምፍታሽ ኣብ ዝተገብረ መጽናዕቲ ዕዉትን ዘየማትእ ሓበሬታ ዝህብ ምህዞ ምዃኑ ምስ ተኣመነሉ እዩ ኣብ ስራሕ ንኽውዕል ቀጠልያ መብራህቲ ረኺቡ ዘሎ። እቲ በዓል መዚ ስእላዊ ሓበሬታ ብምልኣኽ ዝሕግዝ ምህዞ ሶፍትዌር ኣብ ኩሉ ንቑጣታት ንምትእትታው ብዙሓት ኣባላት ኣብ ምስልጣንን ምምሃርን ተጸሚዱ ከም ዝርከብ ይግለጽ። ንሰልፊ ዲሞክራት SD ብምውካል ኣብ ባይቶ ሕብረት ኤውሮጳ ኣባል ኮይኑ ዝሰርሕ ፒተር ሉንድረን ዝተባህለ ፖለቲከኛ ብክሲ ጾታዊ ዓመጽ ኣብ ቤት ፍርዲ ቀሪቡ። እዚ ካብ ዝሓለፈ ዓርቢ ዝተጀመረ ሕጋዊ ክሲ ኣብ መጋቢት ናይ 2018 ኣብ ሓደ ክፍሊ ናይ ስቶክሆም ዝተደኮነት ሆቴል ማለት ኣብ ከባቢ ናካ ዘጋጠመ ምዃኑ እዩ ዝንገረሉ ዘሎ። ኣብቲ ብመሳርሕትን መሻርኽቲ ስራሕን ከምኡውን ዓርከ መሓዛ ጥራይ ዘእንግድ ንደቂ ኣንስትዮ ጥራይ ንምዝንጋዕ ዝተሓዘ ፍሉይ ፌስታ ዝተዳለወ ናይ ምዝንጋዕ ምሸት ክሱስ ዘይንቡር ተርእዮን ሓደጋን እዩ ፈጺሙ ክብሉ ነቲ ጉዳይ ብዕቱብ ሒዞሞ ዘለዉ መርመርቲ ገሊጾም። እዚ ክሲ ቀሪብሉ ዘሎ ኣካል ማለት ፒተር ሉንድረን ነቲ ዝቐረበሉ ክሲ ምርኩስ ንምግባር ኣብ ዝሃቦ ሓበሬታ፣ እቲ ዝወሃብ ዘሎ ሓበሬታ ግጉይ እዩ፣ ክሳብ ክንድዚ ዝጋነን እውን ኣይነበሮን። ኣብ መስተን ምዝንጋዕን ዝኽሰት ንቡር ተርእዮ እዩ። ኣብ ርእሲ እዚ ብናይ ሕጊ ሰብ ሞያ ክንድዚ ቆላሕታን ምትኹታኽን ብምርካቡ፣ ከምኡውን ኣቓልቦ ማዕከናት ዜና ንምስሓብ ዝተገብረ ምውዳድን ከየተሓሳሰበና ኣይተረፈን ክብል መረርኡ ከይሓብአ ከም ዝገለጸ እያ ሬድዮ ስወደን ትገልጽ ዘላ። እቲ ዓመጽ ብብዝሒ ሰባት ኮንካ ማለት ብግሩፕ ዝተገብረ ዘይንቡር ኣጸያፊ ዓመጽ ምንባሩ ነቶም መርመርቲ በጺሖሞ ዘለዉ ሓበሬታ ምርኩስ ብምግባር ናይዚ ሰሙን እዚ ኣዛራቢ ዛዕባ ኮይኑ ክትብል ሬድዮ ስወደን ትገልጽ ኣላ። እቶም መርመርቲ ኣብ መወዳእታ ነቲ ዘጋጠመ ጾታዊ ዓመጽ ዘራጉድ መርትዖ ንምርካብ ከይሰልከዩ ክሰርሑን ክጽዕሩን ምዃኖም ብምሕባር፣ እዚ ውጽኢታዊ ምስ ዘይከውን መጋባእያን ቤት ፍርድን ንኻልኣዊ ምርጫ ከፍቅድ ክሓቱ ምዃኖም እዮም ኣብ ዘውጽእዎ ክሲ ገሊጾም። ይኹን ደኣ እምበር ኣብቲ ፈለማ ክኽሕድ ዝፈተነ ክሱስ ፒተር ንኸሰስቱ ሰዓብቶምን ካብ ኣጋንኖን ምድንጋራትን ኢዶም ከልዕሉን ርግእ ክብሉን ጸዊዑ። ስርዓተ ትምህርቲ ሽወደን ብዓይነቱ ካብ ቅድሚ ሕጂ ዝሓሸ ደረጃ ከም ዝሓዘ ተገሊጹ። እቲ ኣብ ነፍሲ ወከፍ 3 ዓመት ሓደ ግዜ ጥራይ ንደረጃታት ጽፈት ስርዓት ትምህርቲ ዝዕቅን ዓለም ለኻዊ ትካል ትምህርትን መጽናዕትን ማለት ፒሳ፣ እቲ ትካል ኣብ ዘውጽኦ መግለጺ፣ ስርዓተ ትምህርቲ ሽወደን ካብቲ ኣብ 2012 ዝነበሮ ኣዝዩ ዝተሓተ ደረጃን ውጽኢት እንዳተመሓየሸ ክኸይድ ድሕሪ ምጽናሕ፣ ሕጂ ኣብ ገለ ሸነኻቱ ገዲፍካ ምዕሩይ ውጽኢት ከም ዘመዝገበ ንሓላፊ እቲ ትካል ሓደ ካብቶም ነቲ ጸብጻብ ዘዳለወ ዝንገረሉ ኣንደሽ ኣወር ብምጥቃስ ኣገልግሎት ዜና ተተ ሓቢሩ። ይኹን ደኣ እምበር፣ ሽሕ እኳ ስርዓተ ትምህርቲ ሽወደን ብጽፈት ደረጅኡ እንተዓበየ፣ ኣብ መንጎ ኣብያተ ትምህርቲ ዘሎ ኩሉ መዳያዊ ምዕሩይነት ግን ደረጅኡ ሕሉው ከም ዘይኮነ እቲ ጸብጻብ ኣፍሊጡ። ኣብ ኩለን ኣብያተ ትምህርቲ ዝተፈላለዩ ማሕበራዊ ኣገልግሎትን ካልእን ምዕሩይ ከም ዘይኮነን ኣብ ዝተፈላለየ ከባቢያዊ ምምሕዳራት ንጹር ፍልያት ከም ዘሎ ኣብሪሁ። እቲ ወጺኡ ዘሎ ውጽኢታዊ ናይቲ ትካል ተምሃሮ ሽወደን ኣብ ነፍሲ ወከፍ ዓይነት ትምህርቲ ዘለዎም ብቕዓትን ውጽኢትን ወግዓዊ ኮይኑ ኣሎ ክብል ተሓቢሩ። ዝኸበርኩም ተኸታተልቲ ዜና ኣልኮምፒስ፣ ንሎሚ ዘዳለናዮ ዜናዊ መሰናዶና እዚ ዝተኸታተልኩሞ እዩ ነይሩ። ኣብ ቀረባ መዓልታት ብኻልእ መደብ ክሳብ ንራኸብ፣ ሰላም።